ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናን መግለጺታትን ሒዘ መጺአኩም ኣለኹ። መጀመርታ ግና ርእስታቱ። ብዝተፈላለየ ሞያ ዝሰልጠና ደቂ ኣንስትዮ ኣባላት እዚ ምዕራብ ተመሪቐን። ዕብየት ቁጠባ ዓለም ኣብ ዓመት 2024 ክጎደል ምዃኑ ሰብ ሞያ ሕብረት ሃገራት ይትንበዩ ኣለዉ። ሶማልያ ኢትዮጵያ ምስ ሶማሊላንድ ዝገበረቶ ውዕል ዝነጽግ ሕጊ ኣጽዲቓ። ሩስያ ብግዱድ ንዝወሰደቶም ህጻናት ዜግነት ክትህብ ምእዋጃ ዩክሬን ኮኒናን ካልኦትን ሒዝና መጺናኩም ኣለና። ሰናይ ምክትታል። ንለውጢ ኣብ ከባቢና ኣመልኪቱ ዝወፀ ሰፊሕ ትንተና። ለውጢ ክልተ መበገሲ ክህልዎ እንከሎ፣ እቲ ሓደ ብባዕዳውያን ክብገስ ከሎ ስነ ሓሳብ ኮይኑ ጥራይ ዝተርፍ፣ እቲ ካልኣይ ድማ ካብ ውሽጢ ዝብገስ ግብራዊ ለውጥን እዩ። ንፖለቲካ ኤርትራ ዝዕዘብን ዘስተንትንን ለውጢ ካብ ውሽጥን ለውጢ ካብ ደገን ፍጹም ዘይራኸቡ ክራኸቡን ዘይክእሉ ምዃኖም ኣይስሕቶን እዩ። ኣብ ቅድሜና ኣዝዮም በዳህቲ ሕቶታት ከም ዘለዉ ዝዝንግዖ ኤርትራዊ ክህሉ እዩ ኣይንብልን። ኤርትራ ናብ ሓድሽ መድረኽ ወይ ስቴጅ ኣብ ምእታው ከም እትርከብ ከም ፍሉጥ ንወስዶ። እዚ መድረኽ እዚ ምናልባት እውን ቅድሚ ሕጂ ብተመክሮ ዘይንፈልጦ እዩ። ታሪኻዊ ድሕረ ባይታ። ካብ 1991 ክሳብ 1998 ኣብ ዝነበረ እዋን ኤርትራ ቅልጡፍ ቁጠባዊ ሕውየት ወይ ኢኮኖሚክ ሪካቨሪ ኣርኣያ እያ። ክሳብ 7% GDP ዝበጽሕ ዕብየት ተርኢ ከም ዝነበረት እውን ጸብጻባት WB IMF ይሕብሩ። መንግስታዊ ምሕደራ ብዘገርም ፍጥነት ክዓቢ ተራእዩ፣ መነባብሮ ህዝቢ ድማ ኣዝዩ ተመሓይሹ። ህንጸት ትካላት ዘገርም እዩ ነይሩ። ካብ 1998 ክሳብ 2000 ወራር ኢትዮጵያ መጺኡ። ኣብ 2002 ድማ ምሕንጋድ ፍርዲ ውዕል ኣልጀርስ ተኸቲሉ ኤርትራ ሙሉእ ዓቕማ ኣብ ምክልኻል ከተወፍር ተገዲዳ። መንእሰይ ኣብ ምክልኻል ሃገር ተጸሚዱ፣ ወጻኢታት ምክልኻል ሃገር ብዘሰንብድ ቁጽሪ ዓብዩ። እገዳታት እውን መጺኡ። ሃገር ለሚሱ እዩ ምባል እውን ዘገድድ ኩነት እዩ ፈጢሩ። ፖለቲካዊ ተጻብኦታት ዝፈጠሮ ጸቕጥታት ኣብ ቁጠባ ሃገር ሰፍ ዘይብል ሓደጋ ከሲቱ። ኣብ 2018 ኣብ ኢትዮጵያ ለውጢ መጺኡ። ሓድሽ ተስፋታት እውን ተጋሂዱ። ብተዛማዲ ኤርትራ ከተስተንፍስ ተራእያ። እንተኾነ ኣብ ኢትዮጵያ ዝተኸስተ ፖለቲካዊ ቀውሲ ናብ ኲናት ገስጊሱ። ኣብ መንጎ ህወሓትን መንግስቲ ብልጽግናን ጎንጺ ተላዒሉ ናብ ኤርትራ እውን ልሒሙ። ኤርትራ ነብሳ ንምክልኻል ትግደደሉ ኩነታት ተኸሲቱ፣ ግን ድማ ንዓለም ብዘደንቕ ምትዕጽጻፍ ብዓወት ንኹሉ ዘዚማቶ። መድረኻዊ ሕቶ። ኣብ ሕሉፍ ታሪኽና ተሞርኪስና ንህሉው ኩነታት ዞባና ምስ እንግምግም፣ ሃገርና ኤርትራ ናብ ሓድሽ መድረኽ ትኣቱ ኣላ። እዚ መድረኽ እዚ ወይ ሂስቶሪካል ስቴጅ ንህዝብና ኣዝዩ ደራኺ እዩ ክኸውን። እቲ ምንታይ፣ መጻኢት ምዕብልቲ ኤርትራ ኣብዚ መድረኽ እዩ ክምርኮስ። መነባብሮ ህዝቢ ክመሓየሽ፣ ሓያል ቁጠባ ክንሃንጽ፣ ሰላማዊ ገደቦ ክነውሕስ፣ ትካላዊ ዕቤትና ኣብ ዝለዓሉ ጥርዙ ንኽበጽሑ ኣብዚ መድረኽ እዚ ክንዕወት ግድን እዩ ክኸውን። ጽዕጹዕ ትንታኔ ወይ ኣናሊቲካል ኣናሊሲስ ኦፍ ካረንት ስታተስ። ፖለቲካ ኢትዮጵያ ናበይ ኣንፈት እዩ ክኸይድ? ጸጥታዊ ስግኣትና እንታይ ክመስል? ብድሆናኸ እንታይ ክኸውን? ወለዶናን ንፖለቲካ ዞባናን ዓለምን ብኸመይ የንብቦ ኣሎ? ቀዳማይ፣ ብዓቃባዊ ኣዘራርባ ወይ ኮንዘርቫቲቭ ኣናሊሲስ ኣብ ኢትዮጵያ ዘሎ ፖለቲካውን ቁጠባውን ሕብረተሰባውን ኩነታት ንዝመጽእ 10 ዓመት ክቕየር ፍጹም ኣይክእልን እዩ። ኣብዚ ክንግንዘቦ ዘለና ኣገዳሲ ጉዳይ፣ ፖለቲካዊ ኩነታት ኢትዮጵያ ገና ኣብ ዝኸፍአ መድረኹ ኣይበጽሐን ዘሎ። ስለዚ ኣብዚ ጉዳይ ዝጸንሐና ስግኣታት ብመጠኑ እኳ ክጎድል ዝኽእል እንተኾነ፣ ካብ ደቡብ ዝመጸና ስግኣት ብተዛማዲ ክቕጽል ይኽእል እዩ። ከም ንፈልጦ፣ ኢትዮጵያ ዝዓበየ ጸጥታዊ ስግኣት ክትፈጥረልና ዝጸንሐት ሃገር እያ። ካልኣይ፣ ኣብ ክልል ትግራይ ዘሎ ፖለቲካዊ ቀውሲ ንነዊሕ ዓመታት ክዕረ ኣይኮነን። ትግራይ ንባዕላ እውን ናብ ሓድሽ መድረኽ ኣብ ምእታው እያ ትርከብ። ፖለቲካውን ቁጠባውን ሕብረተሰባውን ኩነታት ህዝቢ ትግራይ ኣብ ሕማቕ ደረጃ ይርከብ ጥራይ ዘይኮነስ፣ በሪኹ ክወጽእ ፍጹም ክጽግሞ እዩ። በዚ ምኽንያት ወያነ ንኤርትራ ስግኣት እትኾነሉ መድረኽ ዳርጋ ኣብቂዑ ኣሎ። ሳልሳይ፣ መጻኢ ጸጥታዊ ስግኣት ኤርትራ ካብ ደቡብ ናብ ዞባ ቀይሕ ባሕሪ ተጸምዚዙ ኣሎ። ካብ ኢትዮጵያ ክመጸና ዝጸንሐ ስግኣታት ብመጠኑ ኣብ ዝጎደለሉ ዘሎ እዋን፣ ብቀይሕ ባሕሪ ዝመጸና ስግኣታት ድማ ብተዛማዲ በሪኹ ይርከብ። ራብዓይ፣ ኣብ እንኣትዎ ዘለና ሓድሽ መድረኽ ዝዓበየ ብድሆና ቁጠባ እዩ ክኸውን። ሓያል ቁጠባ ክንፈጥር፣ መነባብሮ ህዝብና ከነመሓይሽ፣ ትካላዊ ጽፉፍነት ከነረጋግጽ ክንግደድ ኢና። ንልዕሊ 20 ዓመታት ብመቑሕ ተቖሊፉ ዝጸንሐ ቁጠባ ንምብርባር ሓያል ሰውራ ከም ዘድሊ ኣይንኽሕዶን። መጻኢት ኤርትራ ኣብ ሓያል ቁጠባ ከም እትምርኮስ ምዝንጋዕ ከቢድ ዋጋ ከኽፍል ስለ ዝኽእል። ሶማልያ፣ ኢትዮጵያ ምስ ሶማሊላንድ ዝገበረቶ ውዕል ዝነጽግ ሕጊ ኣጽዲቓ። ፕሬዚደንት ሶማልያ ሓሰን ሼክ ማሕሙድ፣ ኢትዮጵያ ምስ ርእሰ ምምሕዳር ሶማሊላንድ ዝገበረቶ ስምምዕ ዝነጽግ ሕጊ ፈሪሙ ኣጽዲቑ። እቲ ፕሬዚደንት ኣብ ኤክስ ኣብ ዝዘርግሖ መልእኽቲ፣ ሎም ምሸት ነቲ መንግስቲ ኢትዮጵያን ሶማሊላንድን ዝኣተውዎ ናይ ምርዳእ መዘክር ዝነጽግ ሕጊ ፈሪመ ኣለኹ ኢሉ። እቲ ፕሬዚደንት፣ እቲ ሕጊ ሓድነትናን ልኡላውነትናን ከምኡውን ግዝኣታዊ ምሉእነትናን ንምሕላው ኣገዳሲ ምዃኑ ገሊጹ። ብሶኒ 1 ጥሪ 2024 ኢትዮጵያ ምስ ሶማሊላንድ ወደብ ባሕሪ ክትረክብ ዘኽእላ ናይ ምርዳእ ስምምዕ ከም ዝተፈራረመት ይዝከር። ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚደንት ሶማሊላንድ ሙሴ ቢሂ ኣብዲን ኣብ ኣዲስ ኣበባ ኣብ ዝተኻየደ ስነ ስርዓት ነቲ ዘይቀያዲ መዘክር ምርዳእ ፈሪሞም እዮም። መሰረት እዚ ስምምዕ ኢትዮጵያ ካብ ሶማሊላንድ ኣስታት 20 ኪሎ ሜትር ወደብ ክትረክብ እያ። ሶማሊላንድ ድማ ካብ መንገዲ ኣየር ኢትዮጵያ ወይ ኢትዮ ቴሌኮም ዝተወሰነ ብፅሒት ከም እትረክብ መንግስቲ ገሊጹ እዩ። ነዚ ስምምዕ ስዒቡ ህጹጽ ኣኼባ ዝጸውዐት ሶማልያ እቲ ስምምዕ ፍጹም ተቐባልነት የብሉን ክትብል መግለጺ ከም ዘውጸት ዝፍለጥ እዩ። ውድብ ሕቡራት ሃገራት ይኹን ብሕብረት ኣፍሪቃ ኣፍልጦ ዘይተዋህባ ሶማሊላንድ ካብ ኢትዮጵያ ወግዓዊ ኣፍልጦ ክትረክብ ትኽእል እያ ዝብል ሓሳብ እኳ እንተቐረበ ክሳብ ሕጂ ብወግዒ ዝተባህለ ነገር የለን። ንሶማሊላንድ ከም ኣካል ግዝኣታት ትቖጽራ ሶማልያ ብቀዳማይ ሚኒስተር ኣብይን ፕሬዚደንት ሙሴ ቢሂን ዝተኸተመ ስምምዕ ብምቅዋም ኣምባሳደራ ካብ ኣዲስ ኣበባ ስሒባ እያ። ብድሕሪ እዚ ፕሬዚደንት ሶማልያ ሓሰን ሼክ ማሕሙድ ምስ ፕሬዚደንት ግብፅን መርሓ ቀጠርን ብቴሌፎን ከም ዝተዘራረበን ግብፂ እውን ብወግዒ መሬታዊ ሓድነት ሶማልያ ክሕሎ ኣለዎ ከም ዝበለትን ይዝከር። ኣማኻሪ ቀዳማይ ሚኒስተር እንታይ ኢሉ? ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣምባሳደር ሬድዋን ሁሰን ድሕሪ እቲ ስምምዕ እቶም መግለጺታት ከምቲ ዝጽበናዮም እዮም ክብል ምስ ሃገራዊ ቴሌቪዥን ኣብ ዝገበሮ ቃለ መሕተት ተዛሪቡ። እቲ ኣማኻሪ ኢትዮጵያ ምስ ዓለም ለኻዊ መድረኽ ዘራኽባ ኣፍ ደገ ባሕሪ እንተረኺባ ብክልተ እግራ ደው ክትብል እያ ዝብል ስግኣት ኣለዎም ዝበሎም ኣካላት ሓውን ነዳድን ክቐብሉ ርኢና ኢሉ። ኢትዮጵያ ባዕላ እትቆጻጸሮን እተማዕብሎን ኣፍ ደገ ባሕሪ ምርካባ ኣብ ጸጥታን ንግዳዊ ንጥፈታትን እታ ሃገር ዓቢ ተራ ከም ዝጻወት እምንቶ ኣለኒ ክብል ወሲኹ። እቲ ኣምባሳደር ብዛዕባ ኣፍልጦ ሶማሊላንድ እውን ርእይቶ ሂቡ። እቲ ስምምዕ ኣብ ምሉእ ስምምዕ ምስ በጽሐን ነቲ መሬት ምስ ወሰድናን እቲ መስርሕ ምስ ተዛዘመን ኢትዮጵያ ኣፍልጦ እትህበሉ ደረጃ ከም እትበጽሕ ዘመልክቱ ነገራት ኣለዉ። ስለዚ ነቲ ስምምዕ ኣይተቐበልናን፣ ክንሰማማዕ ከም ዘለና ግን ተሰማሚዕና ኢና፣ ናይ ምርዳእ መዘክር እውን ፈሪምና ኣለና ኢሉ። እቲ ዝርርብ ከም ዝቕጽል ምስ ካልኦት ሃገራት እውን ዘተ ከም ዝካየድን ብምጥቃስ ዝሓሸ ኣማራጺ ወፍርን ቀጻልነት እንተሃልዩ ሕጂ እውን ዘተ ክቕጽል እዩ ክብል ወሲኹ ኣብሪሁ። እቲ ሶማሊላንድ እተቕርቦ ኣፍ ደገ ባሕሪ ኣብ መንጎ በርበራን ዜላን ኣብ ዝርከብ ሎግሂያ ዝበሃል ከባቢ እዩ ዘሎ ይብል እቲ ኣምባሳደር። ድሕርቲ ኣብ መንጎ ኢትዮጵያን ሶማሊላንድን ዝተገብረ ስምምዕ ዝተፈላለያ ሃገራትን ኣህጉራትን ሓሳባተን ገሊጸን እየን። ኣሜሪካን ሕብረት ኤውሮጳን ግዝኣታዊ ሓድነት ሶማልያ ክሕሎ ኣለዎ ክብሉ ርእይቶ ክህቡ እንከለዉ፣ ሕብረት ኣፍሪቃ ድማ ኣብ መንጎ ሶማልያን ኢትዮጵያን ዘሎ ወጥሪ ክለዝብ ጸዊዑ እዩ። ኣምባሳደር ኢትዮጵያ ኣብ ሶማል ካብቲ ሃገር ክወፅእ ተኣዚዙ። ካብ መቃድሾ ዝወፁ ዘለዉ ጸብጻባት ከም ዝሕብርዎ ኣምባሳደር ኢትዮጵያ ኣብ ሶማል ካብቲ ሃገር ወፂኡ። ሶማልያ ኣብ ኢትዮጵያ ዝነበረ ኣምባሳደራ ብ2 ጥሪ ከም ዝጸውዓቶ ይዝከር። ዲፕሎማስያዊ ርክብ መቃድሾን ኣዲስ ኣበባን ካብ 1 ጥሪ ጀሚሩ ኢትዮጵያ ምስ ሶማሊላንድ ናብ ባሕሪ ዝእቱ መዘክር ስምምዕ ድሕሪ ምፍራማ ዝምድና ክልቲአን ሃገራት እናተበላሸወ ምኻዱ ይፍለጥ። ዕብየት ቁጠባ ዓለም ኣብ ዓመት 2024 ክጎድል ምዃኑ ሰብ ሞያ ሕቡራት ሃገራት ይትንበዩ ኣለዉ። ዕብየት ቁጠባ ዓለም ኣብ 2024 ካብ 2.7 ሚእታዊት ናብ 2.4 ሚእታዊት ክጎድል ምዃኑ፣ እዚ ድማ ካብቲ ቅድሚ ለበዳ ኮቪድ-19 ዝነበረ 3 ሚእታዊት ኣዝዩ ዝጎደለ ምዃኑ ትንበያ ኩነታት ቁጠባ ሕቡራት ሃገራት ኣመልኪቱ ኣሎ። ንኩነታት ዕብየት ቁጠባ ዓለም ዝግምግም ሪፖርት ትማሊ ሓሙስ 4 ጥሪ 2024 ኣብ ዝወጻሉ እዋን ዳይሬክተር ክፍሊ ፖሊሲን መጽናዕትን ቁጠባ ሓንታኑ ሙከርጂን ሓላፊ ምቁጽጻር ፖሊሲ ቁጠባን ሓሚድ ራሺድን ኣብ ኒውዮርክ ንሪፖርተራት መብርሂ ሂቦም ነይሮም። ሓንታኑ ሙከርጂ ኣብ 2023 ዝነበረ ዕብየት ካብቲ ንጽበዮ ዝነበርና 2.3 ሚእታዊት ናብ 2.7 ሚእታዊት እንተዓበየ እኳ ኣብ 2024 ግን ናብ 2.4 ሚእታዊት ከም ዝወርድ ኢና ንጽበ ይብል። ብሓፈሽኡ ግን ዓለም ናብቲ ቅድሚ ለበዳ ኮቪድ-19 ዝነበረቶ እንተወሓደ 3 ሚእታዊት ዕብየት ክትምለስ እያ ትቃለስ ዘላ ዝበለ ተንታኒ ቁጠባ ዓለም ሓንታኒ ሙከርጂ፣ እቲ ካብ 2020 ክሳብ 2025 ኣብ ዘሎ ግዜ ብዘላቒ ሽቶታት ዕብየት ተተንቢዩ ዝነበረ ናይ 7 ሚእታዊት ናይ ዕብየት ዕላማ ግን ክህረም ኣይከኣለን ኢሉ። እንተወሓደ ግን እተን ገና ኣብ ምምዕባል ዝርከባ ሃገራት ቁሩብ ዕብየት ከርእያ ምኽኣለን ዘተባብዕ ምዃኑ ሓንታኑ ይጠቅስ። ኣብ 2024 ኣብ ዙርያ ዓለም ዝረአ ዘሎ ዝቕባበ ብማእከላይ ግምት 3.9 ሚእታዊት ክኸውን ይግመት። እዚ ካብቲ ኣብ 2013 ዝነበረ ቁሩብ ዝሓሸ እዩ። ካብቲ ኣብ 2022 ዝነበረ ዝቕበባ ግና ኣዐርዩ ዝሓሸ እዩ። ምኽንያቱ ኣብ 2022 ዝቕበባ 8.1 ሚእታዊት እዩ በጺሑ ነይሩ። እቶም ክኢላታት ቁጠባ ሕቡራት ሃገራት እዚ ዳሕረዋይ ትንበያ ዝስማዕ ዘሎ ዓለም ዕርገት ግጭታት ኣብ ትርእየሉ ዘላ እዋን ከምኡውን ዝሕቱል ዓለማዊ ንግድን ክሊማዊ ቅልውላዋትን ብተወሳኺ ድማ ልዑል ወለድ ልቓሕን ትሑት ወፍርን ኣብ ዝተረኣየሉ እዋን እዩ ይብሉ። ኣብ ምምዕባል ካብ መንጎ ዝርከባ ሃገራት ዓለም እተን ርብዒ ዝኾና ኣብ 2024 ልዕሊ 10 ሚእታዊት ዝቕበባ ከጋጥመን እዩ ዝብል ትንበያ ኣሎ። እዚ ማለት ድማ ንዓቕሚ ዕድጊት ደቂ ሰባት ብፍላይ ድማ ነቶም ኣብ ማእከላይ እቶት ዘለዉ ክጎድኦም ምዃኑ እዩ። ነቶም ኣብ ድኽነትን ጥሜትን ዘለዉ ብፍላይ ከጋጥሞም ዝኽእል ነገር ዘሻቕል ምዃኑ ዘዘራርብ ኣይኮነን። ምኽንያቱ ዋጋ ምግቢ ኣዝዩ ክንህር ስለ ዝኽእል፣ እዚ ድማ ነቲ ዘቤታውን ዓለማውን ምህርቲ እውን ከዳኽሞ ይኽእል እዩ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬስ ካብዚ ዓዘቕቲ እዚ ክንወጽእ ኣለና ይብል። ዓብዪ ወፍሪ ብምግባር ነቲ ዘላቒ ዕብየትን ንክሊማ ዝምልከት ትግባርን ክንቅጽሎ ኢና ዝበለ ጉተሬስ፣ እቲ ንዓመት ብውሕዱ 500 ቢልዮን ዶላር ወፍሪ ንክግበር ዝብል ዕላማ በቲ ዝጀመርናዮ ኣበርቲዕና ክንቅጽሎ ኣለና ኢሉ። ኣብ ዝማዕበላ ሃገራት ዝረአ ዘሎ ዝሕታለ ዕብየት እውን ዘሰክፍ ምዃኑ ዝገልጹ ተነበይቲ፣ ዕብየት ቁጠባ ዓለም ብፍላይ ኣብ ኣሜሪካ ዘሎ ልዑል ወለድ ልቓሕን ዝሑል ሽመተ ዓማዊልን ከምኡውን ምስ ድኽም ዝበለ ዕድላት ስራሕ ኣብ 2024 እቲ ቁጠባ ከም ዝጎድል ይገልጹ። ኣብተን ንሓጺር ግዜ ዕብየት ዘርኣያ ኣብ ምምዕባል ዝርከባ ሃገራት፣ ብፍላይ ኣብ ምብራቕ ኤሽያ፣ ምዕራብ ኤሽያ፣ ላቲን ኣሜሪካን ካሪብያንን ዝርከባ ሃገራት እውን ብሰንኪ ዝረአ ዘሎ ጽኑዕ ፋይናንሳዊ ማሕለኻታትን ኣብ ባጀት ዝረአ ጸቕጢ ልቓሕን ዕብየተን ክድረት ከም ዝኽእል እዩ እቲ ናይ ሕቡራት ሃገራት ሪፖርት ዘመልክት። ሪፖርት ሕቡራት ሃገራት ልዕሊ 50 ኣብ ምምዕባል ዝርከባ ሃገራት ልዕሊ 10 ሚእታዊት ካብ ኣታዊታተን ኣብ ምኽፋል ልቓሕ የውዕልኦ። 25 ዝኾና ሃገራት ድማ 20 ሚእታዊት ካብ ባጀተን ኣብ ምኽፋል ዕዳ። እዚ ድማ ሃገራት ነቲ ዘለወን ውሱን ገንዘብ ኣብ ትምህርትን ጥዕናን እኳ ከየውዕልኦ ይጽገማ ኣለዋ ይብል። ሓሚድ ራሽድ ኣብ ናይ ሕቡራት ሃገራት ክፍሊ መጽናዕትን ቁጽጽርን ፖሊሲ ሓላፊ እዩ። ስሙር ዝኾነ ዓለም ለኻዊ ምትሕብባር ክህልወና ይግባእ ይብል። ሓያል ዝኾነ ዓለማዊ ምትሕብባር የድልየና። ኣገባባት ውድብ ንግዲ ዓለም ዝተጸንበረ ውህደት ክህልወና ኣለዎ። ብዘይ ዓለማዊ ምትሕብባር ንዓለማዊ ንግዲ ከነተንስኦ ኣይንኽእልን ኢና። ዓለማዊ ንግዲ ቁልቁል ክወርድ ጸኒሑ ኣሎ። እንተዘይኮነ ነቲ ንሽቶታት ዘላቒ ልምዓት ከነዐውቶ ኣይንኽእልን ኢና። ኣብ ኣዝዩ መስቀለኛ መንገዲ ኢና ዘለና ዝበለ ሓሚድ ራሽድ፣ ንሓደጋታትን ዕዳጋን ክሊማዊ ለውጥን ኣብ ምቕላስ ዓቕምታትና ኣወሃሂድና ብዘቤታውን ኣህጉራውን መዳይ እንተዘይተሓባቢርና ነቲ ተሊምናዮ ዘለና ሽቶታት ዘላቒ ልምዓት ክንበጽሖ ኣይንኽእልን ኢና ኢሉ። ሩስያ ኣገዲዳ ንዝወሰደቶም ህጻናት ዜግነት ክትህብ ምእዋጃ ዩክሬን ኮኒና። ዩክሬን ናብ ሩስያ ዝጓዓዙ ዩክሬናውያን ህጻናት ዜግነት ሩስያ ክወሃቦም ዘኽእል ብፕሬዝደንት ፑቲን ዝተፈረመ ኣዋጅ ኮኒና። ኣብ ዝሓለፈ መጋቢት ዓለም ለኻዊ ቤት ፍርዲ ገበን ብሰንኪ ፖሊሲ ግዱድ ምግዓዝ ህጻናት ብዝተኣሳሰር ኣብ ልዕሊ ፑቲን ትእዛዝ ማእሰርቲ ከም ዘውፅአ ይፍለጥ። ሚኒስትሪ ጉዳያት ወጻኢ ዩክሬን ነቲ ኣዋጅ ዘይሕጋዊ ክብል ገሊጽዎ ነይሩ። ይኹን እምበር ሩስያ ነቶም ህጻናት ካብ ከባቢ ሓደጋ ተርሕቖም ከም ዘላ እያ ትገልጽ። ኣብዚ ሓድሽ ዓመት ብ4 ጥሪ ድማ ፕሬዚደንት ቭላድሚር ፑቲን ንወጻእተኛታትን ሃገር ዘይብሎም ሰባትን ዜግነት ሩስያ ዘቀላጥፍ ኣዋጅ ፈሪሙ እዩ። ሚኒስትሪ ጉዳያት ወጻኢ ዩክሬን ዘኽታማት ዩክሬናውያን ህጻናት ወይ ሞግዚትነት ወለዲ ዝተሓረሙ መንገዲ ፕሬዚደንታዊ ውሳኔ ወይ ድማ በቲ ዝርከበሉ ትካል ኣቢሎም ዜግነት ሩስያ ክወሃቦም ከም ዝኽእሉ ዝገልጽ ዓንቀጽ እቲ ኣዋጅ ነጺሉ ወቒሱ ኣሎ። እቲ ኣዋጅ ከምዚ ዝበለ ቆልዓ ዜግነት ሩስያ ንኽረክብ ብሕጋዊ ኣላይኡ ወይ ብሓላፊ ናይቲ ህጻን ዝርከበሉ ትካል መመልከቲ ክቐርብ ከም ዝኽእል ይገልጽ። ሚኒስትሪ ጉዳያት ወጻኢ ዩክሬን ነዚ ሩስያ ናይ ገዛእ ርእሳ ዲሞግራፊያዊ ቅልውላው ንምፍታሕ እትገብሮ ፈተነ እዩ ብምባል ምግሃስ ሕግታት ዩክሬንን ዓለም ለኻውን መሰላት ህጻናት ምዃኑ ጠቒሱ። እቲ ኣዋጅ ሩስያ ንህጻናት ዩክሬን ብግዴታ ናብቲ ሃገር ንምውሃድ እትኽተሎ ፖሊሲ ብሓፈሻ ድማ ዝያዳ መርትዖ ኣብ ልዕሊ ዩክሬን ዝፍጸም ገበናት ምዃኑ እቲ ሚኒስትሪ ወሲኹ ገሊጹ። ኮሚሽነር ሰብኣዊ መሰላት ዩክሬን ዲሚትሪ ሉቡትነስ ሞስኮ ነቶም ህጻናት ዜግነት ብምሃብ ከም ናብ ሩስያ ዝተሰጋገሩ ዩክሬናውያን ከይቆጸሩ ትገብር ከም ዘላ ይገልጽ። ሰበ ስልጣን ዩክሬን ኣብ ለካቲት 2022 ሙሉእ ወራር ካብ ዝጅመር ንድሓር ናብ ሩስያ ዝጓዓዙ ልዕሊ 19,000 ዩክሬናውያን ህጻናት ከም ዘለለዩ ይገልጹ። ክሳብ ሕጂ 387 ህጻናት ጥራይ ናብ ሃገሮም ከም ዝተመልሱ ሃገራዊ ሓበሬታ ህጻናት ኲናት ዩክሬን ይሕብር። ኣብ ሕዳር 2023 መደብ ፓኖራማ ቲቪ ቢቢሲ ሓደ ፖለቲካዊ መሓዛ ፑቲን ካብ መዕቆቢ ህጻናት ዩክሬን ዝተወስደት ህጻን ከም ውላዱ ከዕብያ ከም ዝፈረመ ኣፍሊጡ ነይሩ። መራሒ ሓደ ፖለቲካዊ ሰልፊ ዝኾነ 70 ዓመት ዝዕድሚኡ ሰርጌይ ሚሮኖቭ ኣብ መዝገብ ሓንቲ እታ ሕጂ ብዝተመርዓዋ ሰበይቱ ኣብ 2022 ከም ዝተወስደት ምስፋሩ ፓኖራማ ዝረኣዮም ሰነዳት ይሕብሩ። ኣብ መጋቢት ዓለም ለኻዊ ቤት ፍርዲ ገበን ፑቲን ኣብ ዩክሬን ገበናት ኲናት ፈጺሙ ብዝብል ትእዛዝ ማእሰርቲ ኣውፂኡ ምንባሩ ይዝከር። እቲ ቤት ፍርዲ ፑቲን ብዛዕባ እቶም ካብ ዩክሬን ናብ ሩስያ ብዘይሕጋዊ መንገዲ ዝጓዓዙ ህጻናት ተሓታቲ ምዃኑ እዩ ገሊጹ። ኮሚሽነር መሰል ህጻናት ሩስያ ማርያ ሉቮቫ ቤሎቫ ብተመሳሳሊ ገበን ተኸሲሳ እያ። ኣኽባሪ ሕጊ ዓለም ለኻዊ ቤት ፍርዲ ገበን ካሪም ካን ህጻናት ከም ምሩኻት ኲናት ክሕሰቡ ከም ዘይክእሉን ፑቲን ኣብ ፍርዲ ክቐርብ ከም ዝኽእልን ይገልጽ። ብዝተፈላለዩ ሞያ ዝሰልጠና ደቂ ኣንስትዮ ኣባላት እዚ ምዕራብ ተመሪቐን። ብምትሕብባር ሃማደኤን እዚ ምዕራብን ኣብ ዝተወደበ ሞያዊ ስልጠናታት ዝተሳተፋ ካብ ዝተፈላለዩ ኣሃዱታት እዚ ምዕራብ ዝተዋፅኣ 59 ደቂ ኣንስትዮ ብ2 ጥሪ ተመሪቐን። እቲ ንሰለስተ ኣዋርሒ ዝቐጸለ ትምህርቲ ቴክኖሎጂ ኮምፒውተርን ሰክሬታርያል ሳይንስን ዘጠቓለለ ኮይኑ ኣብ ውልቃዊ ብቕዓት ሰልጠንትን ንጥፈታት ኣብያተ ጽሕፈት ኣሃዱታት ሓይልታት ምክልኻልን ዕዙዝ ኣስተዋፅኦ ክገብር ትጽቢት ይግበረሉ። ኣብ ባረንቱ ኣብ ዝተገብረ ስነ ስርዓት መመረቕታ ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ እቲ ስልጠና ኣካል ናይቲ ሞያ ዓቕሚ ደቂ ኣንስትዮ ብምዕባይ ኣበርክቶን ንምዕዛዝ ዝካየድ ጻዕሪ ከም ዝኾነ ብምጥቃስ፣ ነቲ መደብ ንምዕዋት ብእዚ ምዕራብ ንዝተገብረ ደገፍን ልዑል ተቐባልነት ሰልጠንትን ኣመስጊና። ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ድማ ኣብ ዝተፈላለየ ሃገራት ዕማማት ንዝተዋፈረ ደቂ ኣንስትዮ ሞያዊ ትምህርቲ ብምሃብ ብቕዓተን ክብ ኢሉ ኣበርክተን ዝዓዘሉ ባይታ ምፍጣር ካብ ቀዳምነታት ማሕበር ከም ዝኾነ ገሊጻ። ሓለቓ ስታፍ እዚ ምዕራብ ብርጋዴር ጀነራል ፀሃየ መኮነን ምስ ሃማደኤ ብምትሕብባር እቲ መደብ ክትግበር ከም እተወሰነ ብምሕባር፣ ኣብ መጻኢ እውን ተመሳሳሊ ስልጠናታት ክውድብ ምዃኑ ገሊጹ። እምበኣርከስ ዝኸበርኩም ተኸታተልትና፣ ንሎማዓንቲ ሒዝናዮ ዝመጻና እዚ ነይሩ። ስለ ምክትታልኩም ኣዚና ነመስግን። ሓደሽቲ መደባት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።